ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ። ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂአኩም ኣለኹ። ናይ ሎማዓንቲ ቪድዮና ድኸውን ከመይ ጌርካ ዩቲዩብ ቻነል ብሞባይልካ ትኸፍት፣ ላፕቶፕ ንዘይብልኩም ሰባት ወይ ካልእ ዓይነት መሳርሒ ዘይብልኩም ሰባት ኣብ ሞባይልኩም ኮይንኩም ናትኩም ቻነል ክትከፍቱ ትኽእሉ ኢኹም። ከፊትኩም እውን ክትጥቀምሉ ክትሰርሕሉ ትኽእሉ ኢኹም። ሎማዓንቲ ዘርእየኩም ብሞባይል እዩ። ካብ ሓድሽ ጂሜይል ምኽፋት ጀሚርካ ክሳብ ዩቲዩብ ቻነል ምኽፋት ከርእየኩም እየ። ቀጥታ ናብ ትምህርቲ። ቅድሚ ናብ ትምህርቲ ምኻድና ግን መጀመርያ መዓልትኹም ዝመጻኹም ናብዛ ቻነል እዚኣ ሳብስክራይብ እንዳገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ቀጥታ ናብቲ ናይ ሎማዓንቲ ትምህርቲ። ኣብዚ ጎግል ክሮም ምስ ኣተና ከምዚ ኣብዚ ላዕሊ ዘሎ ትርእይዎ ኣለኹም። ልክዕ ከምዚ እዘን ሰለስተ ነጥቢ፣ ሰለስተ ነጥቢ እዛ ምልክት ዝገብረላ ዘለኹ ንዓ ትንክፍዋ። ንዓ ምስ ተንከፍኩም ኣብዛ ታሕቲ፣ ታሕቲ ወሪድኩም ዴስክቶፕ ሳይት ትብል ኣላ፣ እዛ ምልክት ዝገብረላ ዘለኹ ንዓ ትንክፍዋ። እዚ ኢንተርፌስ ናይ ሞባይልና ልክዕ ከም ናይ ኮምፒውተር ተቐይርልና ኣሎ። ኣብ ኮምፒውተር ከምዚ ዓይነት ታሽሙ ኢና ንረክብ ኢንተርፌስ፣ ልክዕ ከምኡ ተቐይርልና ኣሎ። ሕጂ ኣብዛ ላዕሊ መፂና፣ ኣብዚኣ መፂና ሳይን ኢን ንብላ። ኩሉ ሻዕ ግን እዚኣ ከይትርስዕዋ፣ እዚኣ ኣብ ላዕሊ ዘላ ሰለስተ ነጥቢ ተንኪፍኩም ናብ ዴስክቶፕ ሳይት ምቕያር ኣይትረስዕዋ ኢኹም። ሽዑ ሳይን ኢን ንብላ። ኣብዚኣ ሳይን ኢን ምስ በልኩዋ ልክዕ ከምዚ ክመፅእ ኣለዩ፣ ረኣይዎ። ከምዚኣ መፂኣትለይ ኣላ። ኣብዚኣ ታሕቲ ክሬት ኣካውንት ትብል ኣላ። ንዓ ይትንክፋ። ንዓ ምስ ተንከፍኩዋ ፎር ማይሰልፍ ትብል ዘላ ቀዳመይቲ ዘላ ንዓ ንትንክፋ። ልክዕ ከምዚ ኢሉ ምስ መፃለይ ረኣይዎ። ኣብዚ ዝደለኹዎ ሽም ጽሕፍ። ኣብዚ ንስኹም ዝደለኹሞ ጽሓፉ። ኣነ ምርኣይ ስለ ዝኾነ ይቕሬታ፣ ግእዝ ጸኒሑ። ዓወት። ኣብዚ ኸዓ ዓወት ቲዩብ ኢለ ጽሒፈ ኣለኹ። ረኣይዎ፣ ኣውቶማቲክ ኣብኡ ከሎ ባዕሉ ሽም ይህበኒ። ኣብዚኣ ላዕሊ ናይ ጂሜይል ኣድረስ ህበኒ። ገልቢጥዎ ኣሎ። ኣነ ዓወት ቲዩብ ኢለ ጽሒፈ ኣለኹ። ኣብዚ ቲዩብ ዓወት ኢሉ ኣሎ። እንተፈትየዮ ጽቡቕ፣ እንተዘይፈትየዮ ከዓ ኣብዚ ንህለ ዓወት ኢሉ 1195፣ ዓወት ቲዩብ ኢሉ 5። ኣነ ግን በታ ዘላታ ቁጽሪ ዘይብላ ስለ ዝደሊ ኣብኡ ከለኹ ክቕጽል እየ። ኣብዚኣ ፓስወርድ እትወላ ትሪእዋ ኣለኹም። ኣብዚኣ ፓስወርድ ትብል ዘላ ፓስወርድ ንገብረላ። ዝደለኹሞ ዘይትርስዕዎ ፓስወርድ እንተገበርኩም ጽቡቕ። ዘይትርስዕዎ ፓስወርድ ክትጽሕፉ ኣለኩም። ኣብዚኣ ከዓኒ እሳ እንደግማ እታ ፓስወርድ እዚኣ ኣብዚኣ ዝጸሓፍናያ ፓስወርድ ንሳ እንደግማ። ብድሕሪኡ ኔክስት ንብሎ። ኔክስት ንብሎ። ኣብዚኣ ሕጂ ክተስተውዕሉላ ዘለኩም ኣብዚኣ ናይ ቴሌፎን ናምበር ሓተና ኣሎ። እዛ ቴሌፎን ናምበር እዚኣ ብትኽክል ትሰርሕ ቴሌፎን ናምበር ክትጥቀሙ ክትክእሉ ኣለኩም። ተተኻኢሉ እዛ ሕጂ ትጥቀሙላ ዘለኹም ቴሌፎን ናምበርኩም ክትእትዉ ኣለኩም። ተዘይተኻኢሉ ግን ናብዚኣ ቁፅሪ እዚኣ ሕጂ እዚኣ ትፅሕፍዋ ኮድ ክልእኸልኩም እዩ። ስለዚ እትጥቀሙሉ ቁፅሪ ቴሌፎን ተገበርኩም ዝሓሸ እዩ። ኣነ ሕጂ እዛ ምሳይ ዘላ ክፍትን ብኣየ ክገብር፣ ምክንያቱ እዛ ዝጥቀመላ ዘለኹ እዩ። ዘይትጥቀሙሉ ደይሰርሕ ሲም ካርድ እንድሕር ጌርኩም ኣይትኸፍቱን ኢኹም፣ ኣይትቕፅልን እያ ካብዚ እኒኦ። ስለዚ እታ ኮድ መታን ክትረኽቡ እታ ትጥቀሙላ ቁፅሪ ክትእትዉ ኣለኩም። ዋላ ንደሓር ዩቲዩብ ቻነል ክትከፍቱ እንከለኹም ንዑ እውን ይጠቕመኩም እዩ እዚ። ሕጂ ረኣይዎ፣ ኣነ እዚኣ ዝጥቀመላ ዘለኹ ታሽሙ ስለ ዘበለኒ ኮድ ክሰደለይ እዩ። እታ ኮድ ይፅበ ኣለኹ። ረኣይዎ፣ ኣብዛ ላዕሊ ሰዲድለይ ኣሎ ኮድ። ነለትኩም እዚኣ ሰዲድለይ ኣሎ። ኮፒ ኢለ ኣብዚኣ ኣምፅኤ ፔስት ብላ። ሪኢኹሞ? ተደሊኹም በብሓደ ክትፅሕፍዎ ትኽእሉ ኢኹም። ተደሊኹም ከዓ ኮፒ ጌርኩም ኣብዚኣ ፔስት ትብልዎ። ሽዑ ቬሪፋይ ትብል ንህለት ኣብዚኣ ቬሪፋይ ንብሎ። ሕጂ ኣለኩም ልክዕ ከምዚ ኮይኑ ኣሎ። ከምዚ ኢሉ መፂ ኣሎ። ሕጂ ኣብዛ ታሕቲ ትሪእዎ ኣለኹም ሪካቨሪ ኢሜይል ኣድረስ ዝብል ኣሎ። ካልእ እትጥቀሙሉ ቀዋሚ ዝኾነ ናትኩም ካልእ እትጥቀሙሉ ሪካቨሪ ኢሜይል ክህልወኩም ክኽእል ኣለዎ። ምኽንያቱ እዚ ሕጂ ዝኸፈትናዮ ኢሜይል ብዝኾነ ኣጋጣሚ ወይ ናይ ዩቲዩብ ቻነልና ምስ ከፈትና ብዝኾነ ኣጋጣሚ እቲ ኢሜይል እቲ ፓስወርዱ ምስ ንርስዖ ወይ እቲ ኢሜይል እቲ ኣድራሽኡ ምስ ንርስዖ ናብዛ ሕጂ ንእትዋ ዘለና ኢሜይል ኮድ ክሰዱልና እዮም። በቲ ኮድ እቲ ክንከፍቶ ንኽእል ኢና ፓስወርድና። ስለዚ ኣብዚኣ ኩሉ ግዜ ንጥቀመሉ ኢሜይልና ክንጥቀም ክንክእል ኣለና። ስለዚ ኣነ ናተይ ኢሜይል ክእቱ እየ ኣብዚ። ሽዑ ኣብዚኣ ዕለት ትብል ኣላ። ዕለት ዝደለኹሞ ክትእትውሉ ትኽእሉ ኢኹም ንስኹም። ወርሒ ይብል ኣሎ። ኣብዚ እውን ከምኡ ናትኩም ክትገብርሉ ትኽእሉ ኢኹም። ዓመተ ምህረት ኣብዚ ጾታ ይብል ኣሎ። ጾታ ናትኩም ትገብሩ። ብድሕሪኡ ኔክስት ኢልና ንቕጽል። ኔክስት ንብሎ። ኦኬ፣ ከምዚኣ ምስ መጻተልና እዛ ቀዳመይቲ ሰሌክት ጌርና ኔክስት ንብሎ። ብድሕሪኡ እዚ ንላዕሊ ቢልና ኮንፈርም ንገብር። ኮንፈርም ንብሎ። ከምዚኣ ክትመጻልና እያ። ኣይ ኣግሪ ንብል። ሕጂ በቃ ሴቭ ጌርና ኣብዚ ላዕሊ ትርእይዎ ኣለኹም ኤ ኢላ መፅያ ኣላ። ኣብዛ ኤ ኢላ መፅያ ዘላ ሕጂ ናትና ዝኾነ ጂሜይል ከፊትና ኣለና ማለት እዩ። ኦኬ፣ ብድሕሪ እዚ ከመይ ጌርና ዩቲዩብ ቻነል ንኸፍት? ከመይ ጌርና ዩቲዩብ ቻነል ንኸፍት? ኣብ ዝቕጽል ቪድዮ ከርእየኩም እየ። ሓውኩም መንግሴ። ሕቶ ርእይቶ ተለኩም ኣብ ኮመንት ጸሓፉለይ። ወደሓንኩም።